ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ከም ቀጻሊ ካብ ሶሎ ኢንፎ ቴክ ሓድሽ ቪድዮ ሒዝናልኩም ቀሪብና ኣለና። ናይ ሎሚ ቪድዮና ነቲ ኣብ ማይክሮሶፍት ኤክስኤል ብተኸታታሊ ሰለስተ ክፋላት ክንሰርሖ ዝቐነና ትምህርቲ፣ ሎሚ እውን መቐጸልታ ናቱ ራብዓይ ክፋል ሒዝና። ኣብዚ ራብዓይ ክፋል ሎሚ እንሪኦ ኣርእስቲ ኣብ ኢንሰርት ሜኑ ዘተኮረ ኮይኑ፣ how to insert a table፣ ከመይ ጌርና ቴብል ንእቱ፣ how to insert a picture፣ ከመይ ጌርና ኣብ መንጎ ስራሕና ስእሊ ክንእቱ ንኽእል፣ how to insert clip art። ክሊፕ ኣርትን ፒክቸርን the same፣ ሓደ እዩ፣ ኩሉ ስእሊ እዩ። በት ክሊፕ ኣርት እንብሎም ብማይክሮሶፍት ኦፊስ ዝተዳለወ ላይብረሪ ናይ ዝተፈላለዩ ስእልታት ማለት እዩ። ድሉው ስእልታት እዮም። ዌርኣስ ፒክቸርስ ኢልና ንጽውዖም ብካሜራ ዳውንሎድ ጌርና ብዝተፈላለየ መልክዕ ኣብ ኮምፒውተርና ተኣኪቡ ዘሎ ስእልታት ፒክቸርስ ኢልና ንጽውዖም ኣብዚ ትምህርቲ እዚ ማለት እዩ። ክሊፕ ኣርት ኢልና ንጽውዖ ድማ ብማይክሮሶፍት ኦፊስ፣ ብሓፈሻ ብማይክሮሶፍት ኦፊስ ዝተዳለወ ናይ እኽብካብ ስእልታት ላይብረሪ ኣሎ ማለት እዩ። ዝተፈላለየ ምስ ትምህርቲ ክኸይድ ዝኽእል፣ ምስ ሓበሬታታት ናይ ዓለም ዘሎ መባእታዊ ዝኾነ እኽብካብ ስእሊ ማይክሮሶፍት ኦፊስ ላይብረሪ ኣለዎ። ስለዚ how to insert clip art ክንብል ከለና፣ ካብዚ ድሉው ላይብረሪ ከመይ ጌርና ሓደ ስእሊ ኣብ መንጎ ስራሕና ክንእቱ ንኽእል፣ ኣብ መንጎ ጽሑፋትና ክንእቱ ንኽእል ማለት እዩ። ድሕሪኡ ስዒብና how to insert a shape። ሼፕስ ድማ ዝተፈላለዩ ኣሮውን ዝተፈላለዩ ምልክታታትን ቅርጽታታትን እናተጠቀምና ኣብ መንጎ ስራሕና ገለ ስእላዊ መግለጺ ክንጥቀም ምስ እንደሊ፣ ሼፕስ ካብቶም ሓደ ሓገዝቲ ክፋል እዩ። ስለዚ how to insert shape ክንርኢ ኢና፣ ከመይ ጌርና ዝተፈላለዩ ቅርጽታት ንእቱ። ድሕሪኡ how to insert smart art። ስማርት ኣርት ዲያግራም፣ እዚ ብመልክዕ ቻርት ዝመስል ዝተፈላለየ ቅርጽታት ብጽሑፍን ብስእልን ዝተወሃሃደ ሓሳብ ናይ ምግላጽ መንገዲ ዲያግራም ንብሎ። ንዕኡ መሳሊ ድማ ከመይ ጌርና ክንእቱ ብኢንሰርት ስማርት ኣርት ክንሪኦ ኢና። ድሕሪኡ ኢንሰርት ስክሪንሾት። ስክሪንሾት ክንብል ከለና ብዝተፈላለየ መንገዲ ኣብ ሞባይላትና ስክሪንሾት ንጥቀም ኢና ሎሚ። ስክሪንሾት ማለት ነቲ እትጥቀመሉ ዘለኻ ስክሪን ኣብ ሞባይል ይኹን ኣብ ኮምፒውተር፣ ነታ ኣብታ እዋን እቲኣ ትጥቀመላ ዘለኻ ኩነት ኣብ ስክሪንካ ዘሎ ብስእሊ ምሓዝ ማለት እዩ። ስለዚ ከምዚ እናዕለልኩ ከለኹ ስክሪንሾት እንተሃሪመ፣ ልክዕ እዛ ትርእይዎ ዘለኹም ምስሊ ከም ደረቕ ስእሊ ኮይኑ ይተሓዝ ማለት እዩ። ስለዚ ኣብዚ እውን ከመይ ጌርና ስክሪንሾት ኣብ መንጎ ስራሕና፣ ኣብ መንጎ ንጥፈታትና ንእቱ ክንርኢ ኢና። ኣብ መወዳእታ how to insert a chart፣ ከመይ ጌርና ድማ ኣብ መንጎ ስራሕና ቻርት ክንእቱ ንኽእል ክንርኢ ኢና ማለት እዩ። ናይ ሎሚ ትምህርትና ነዚ ዝመስል ክኸውን እዩ። ስለዚ ነዚ ትምህርቲ እዚ ተግባራዊ ክንገብር ድማ ነቲ ኣብ ዝሓለፈ ሰለስተ ክፋላት እንጥቀመሉ ዝነበርና ፋይል፣ ስድራ ቤት በርሀ ጓንጉል እትብል ጸብጻብ ዘለዋ፣ ንድምረላን ሳም ንገብር፣ ኣቨሬጅ፣ ብሓፈሻ ኮታ ኣብተን ሰለስተ ክፋላት ዝተፈላለየ ንጥፈታት ፕራክቲስ ክንገብረላ ዝቐነና ዶኩሜንት ወይ ዶኩሜንት ዘይኮነ ቡክ ኣብኣ ኢና ክንሰርሕ። ስለዚ ንዓ ይኸፍታ ኣለኹ። ስለዚ ናይ ሎሚ ስራሕና ኣብዚኣ፣ ስድራ ቤት፣ ኣታውታ ስድራ ቤት በርሀ ጓንጉል ታሕሳስ ትብል ዝነበረት ክኸውን እዩ። እንሪኦ ፖርሽን ድማ ኣብ ኢንሰርት፣ ቴብል፣ ፒክቸር፣ ክሊፕ ኣርት፣ ሼፕ፣ ስማርት ኣርት፣ ስክሪንሾት ኤንድ ቻርትስ፣ እዚአን ኢና ክንርኢ ማለት እዩ። ሶ ነዚ ተግባራዊ ክንገብር ብሓፈሻ ኩሉ ግዜ ዝኾነ ስራሕ ኣብ ትምህርትና፣ ብፍላይ ሎሚ ድማ ኣብ ኤክስኤል ፎካስ ጌርና ንኸይድ ኣለና። ዝኾነ ለውጢ ክንገብር እንተኾይንና፣ እቲ ለውጢ ክንገብረሉ እንደሊ ክፋል ናይ ስራሕና እንታይ ክኸውን ኣለዎ? ሰሌክት ክኸውን ኣለዎ። ስለዚ ሎሚ how to insert table ንርኢ ኣለና። ስለዚ እታ ቴብል ክትከውን እንደልያ፣ ከም ሓንቲ ቴብል ክትጥርነፍ እንደልያ ክፋል ናይ ስራሕና ሰሌክት ንገብራ ማለት እዩ። ስለዚ ሎሚ እንታይ ይገብር ኣለኹ? ካብ ሰለሙን ይወርድ ንታሕቲ ገጸይ። ኦኬ፣ ክሳብ ዕለት 31 ከይደ ኣለኹ። ንጎኒ ድማ ክሳብ ኣብዚኣ ከይደ ኣለኹ። ስለዚ እንታይ ገይረ? ነቲ ዘድልየኒ ሓበሬታ መሪፀ ኣለኹ ማለት እዩ። ኣብዚ ኩሉ ግዜ ክንዝንግዖ ዘይብልና እቲ ሰሌክት ንገብሮ፣ ብፍላይ እዚ ቴብል ክንጥቀም እንከለና እቲ ንጥቀመሉ ሓበሬታ ተመሳሳሊ ክኾን ኣለዎ። ወይራስ ስቕ ኢልካ ዘይመሳሰል ሓበሬታ እንተ ብሓደ ሰሌክት ጌርካ እቲ ዝህበካ ውፅኢት ከዓ ዘይመሳሰል ውፅኢት ክበና ይኽእል ማለት እዩ። ኣብዚኣ ግን ሓደ ተመሳሳሊ ዝገብራ ነዛ ሰሪሐያ ዘለኹ ቴብል ኣታዊታት ናይ ስድራ ቤት በርሀ ኣብ ውሽጢ 31 መዓልቲ፣ ካብኡ ወፃኢ ዋላ ሓንቲ የለን። ናይ ኩሎም እንታይ እዩ? ኣታዊ ገንዘብ እዩ። እቲ ንድምሮ ዘለና ከዓ ንሱ እዩ ማለት እዩ። ኣታዊታቶም መዓልታቶም ዝተኣሳሰረ እዩ፣ ኣብ the same ማለት እዩ። ስለዚ ድምር ናይ ዕለት 1 ክትርኢ ከለኻ ኮመን እዩ። ድምር ናይ ዕለት 2 ክትርኢ ከለኻ ኮመን እዩ። ንኩሎም ብሓደ ይፀልዎም ማለት እዩ። ስለዚ ኩሉ ግዜ ቴብል ኢንሰርት ክንገብር ከለና እቲ ንመርፆ ክፋል ናይ ፅሑፍና ሓበራዊ ባህሪ ዘለዎ ኣብ the same ኩነት ዘሎ ቴብል ግሩፕ ክንገብሮ ብሓደ ውፅኢታውን ትርጉም ዘለዎን ስራሕ ንሰርሕ። ወይራስ ዝተፈላለየ ባህሪ ዘለዎም ቴብል ብሓደ ጠሚርና ሓደ ቴብል ክንገብሮም እንተፈቲና ኮንፊውዥን ክፈጥር ይኽእል እዩ። ዝህበና ውፅኢት እውን ዘይትኽክል ዝኾነ ውፅኢት ክህበና ይኽእል ማለት እዩ። ስለዚ ክንቅፅል እዛ መሪፀያ ዘለኹ ቴብል ክትኮን መሪፀያ ዘለኹ ነዚኣ ትመስል። ስለዚ ነዚኣ ናብ ቴብል ክቕይራ እንተኾይነ እንታይ ኢልና ናብ ኢንሰርት ንኸይድ፣ ካብ ኢንሰርት ናብ ቴብል ክሊክ ንገብር። ስለዚ ድሮ መሪፀያ ስለ ዘለኹ ኣብዚ ካበይ ናበይ ምዃኑ ባዕላ ትሕብረኒ ኣላ ማለት እዩ። ኦኬ ምባል እዩ ዘድልየና። እዚኣ እታ ቀዳመይቲ ኣገባብ እንጥቀመላ ማለት እዩ። ስለዚ ኦኬ ምስ ዝብላ ሓንቲ ቴብል ቀይራ ኣላ። እንተዘይኮይኑ ድማ ዳይሬክትሊ ከይመረፅካ እውን ሲ ቴብል ክትእቱ ትኽእል ኢኻ። ከመይ? ኢንሰርት ቴብል እቲ ከምዚ ምስ በልካ ኢንሰርት ቴብል ምስ በልና ሕጂ ንመርፆ ማለት እዩ። ነቲ ኣቐዲመ ክገብሮ ዝነበረኒ ኣቐዲመ እንተዘይገይረዮ ድሒረ ከዓ ግድን ክመርፆ ኣለኒ። ስለዚ ተመሪፃ ኣላ፣ ኦኬ ይብላ ማለት እዩ። ብክልቲኡ ሓደ ውፅኢት ሰሪሕና ኣለና። ጀስት እንታይ እዩ ክንመርፅ ኣለና። ኩሉ ግዜ እቲ ለውጢ ክንገብረሉ ዝደለና ክፋል ክንመርፆ ኣለና። ኣብዚ ኣቐዲምና ክንመርፆ ዝሓሸ እዩ። ኣጋጣሚ ኣቐዲምና መሪፅናዮ እንተዘይፀኒሕና ድማ ኣብቲ ድሕሪት ነታ ኢንሰርት ቴብል ምስ በልና ግድን ኤናይ ከባቢ ክትጥቀም ከም ዘለዋ ስለ ትሓተና ንዕኡ እውን ሰሌክት ጌርና ንህባ። ሶ ዋንስ ምስ መረፅና እሞ ኢንሰርት ቴብል ምስ በልና ትሪእዎ ዘለኹም ነፍሲ ወከፍ ሰለሙን ኣረው ይህልዎ። እዚ ፊልተር ኦፕሽንስ እዩ። ሃብቶም ኣረው ይህልዎ። The same filter options እዩ። ናይ ብምልኡ እቶም ኣብታ ቴብልና ዘለዉ ሓበሬታታት ኣረው ይህልዎም። ብተመሳሳሊ ድማ እንታይ ለውጢ ርኢኹም? ኣብዚ ድማ ሕብሪ ፎርማት ናይቲ ቴብል ተቐይሩ ኣሎ ማለት እዩ። ስለዚ ኢንሰርት ቴብል እቲ ዋና ውፅኢቱ እንታይ እዩ? ሓደ ንፊልተሪን እንኽእለሉ መንገድታት ዕድላትን ይፈጥረልና። ካልኣይ ድማ ትርኢተ ገፀ ትርኢት ፎርማት ናይቲ ዶኩሜንትና ናይቲ ስራሕና የመዓራርዮ። እዚ ብውሁብ ብሰማያውን ብፃዕዳን ባክግራውንድ ተደጋጊፉ ነቶም ቴብልስ ሰሪዕዎም ኣሎ። ካብኡ እውን ዝተፈላለየ ካልኦት ዲዛይንስ እውን ክንቅይሮም ንኽእል ኢና። ድሓር ስዒብና ክንሪኦ ኢና። ስለዚ ነዞም ክልተ ዕድላት እዩ እቲ ቴብል ምጥቃም ሲ ድሮስ ቴብል እዩ ነይሩ። ቴብል ምጥቃም ኣየድልየናን። ኤክስኤል ብገዛ ርእሱ ቴብል እዩ። ቴብል ክንጥቀም ዘገድደናን ዘድልየናን ዘሎ ነገር እንተሃልዩ ግን ቀዳማይ ፊልተር ኦፕሽን ብዝለዓለ መንገዱ ክንጥቀም ምእንቲ ክንክእል፣ ካልኣይ ሴት ኣፕ ፎርማት ናይቲ ፅሑፍና ናይ ትርኢቱ ብሕብርን ብዝኾነ ብፅሑፍን ነቲ ትርኢት ፎርማት ናይቲ ዶኩሜንት ናይቲ ዘለና ስፔስ ክንቋፀሮ ምስ እንደሊ ማለት እዩ። ስለዚ ኣቐዲምና እንታይ ክንርኢ ኢና? ነቲ ፊልተር ኦፕሽን። ሶ ዋንስ እዘን ኣሮው ንሪአን ኣለና። ንኣብነት ኣብ ሰሎሙን እንተኸድና እዛ ፊልተር ኦፕሽን እንተርኢናያ እንታይ ትሕግዘና? Sort from smallest to largest እታ ቀዳመይቲ ማለት እዩ። ካብቲ ዝነኣሰ ንዝዓበየ ክንሰርዖ ትሕግዘና። ክሊክ ተጌርና እንታይ ትገብር? ንላዕሊ ገፅና ክንከይድ ካበይ ትጅምር? ስለዚ እቲ ዝነኣሰ ኣታዊ ናይ ሰሎሙን 0 0 0 ድሓር 100 100 100 እናበለ 160 እናበለ ብመስርዕ ካብ ዝነኣሰ ናብ ዝዓበየ ይኸይድ ማለት እዩ። ስቲል ክንቅይሮ ምስ ንደሊ ካብ ዝዓበየ ናብ ዝነኣሰ ድማ በዚኣ ኸድና ክንገብራ ንኽእል ኢና። ኣብዚኣ ኸ እንታይ ትገብር ኣላ? እቲ ዝዓበየ ኣብ ቅድሚት፣ ዝነኣሰ ድማ ኣብ ድሕሪት እናወረደ፣ እናወረደ፣ እናወረደ ኣብ መወዳእታ ዝነኣሰ የምጻልና። እዚ እቲ ቤዚክ ሶርት ኦርደር ማለት እዩ። ኣልፋቤቲካሊ ንብሎ ካብ A to Z፣ ካብ Z to A፣ እቲ ካብ A to Z ክንብል ከለና ካብ ዝነኣሰ ንዝዓበየ፣ ካብ Z to A ክንብል ከለና ድማ ካብ ዝዓበየ ናብ ዝነኣሰ ማለት እዩ። ድሕሪኡ ሳልሳይ ሶርት ባይ ከለር። እዚ ሕጂ ኩሉ ግዜ እዚ ስራሕና እንተሪኢኹሞ፣ እቲ ቴብል ምጥቃምና እንታይ ውፅኢት የምጻልና ኣሎ? ኣብቲ ፎርማቲን ለውጢ ገይሩ ኣሎ ንብል ኣለና። ስለዚ በዚ ሕብርታት ተኸቲልና እውን ሰሌክት ወይ ድማ ፊልተር ክንገብር ንኽእል ኢና። እቲ ዝዓበየ ክፋል ድማ ኣብዚ ታሕቲ ዘሎ ሰርች ኦፕሽንስ ማለት እዩ። ኣብዚ ሰርች ኦፕሽንስ ተሪኢኹሞም ኣብዚ ቴብል ሰለሙን ዘለዉ ነዞም ዝደጋገሙ ኣይደግሞምኒ። ብሓፈሻ እታ ሮው ሰለሙን ትብል ዘላ ሒዛቶም ዘላ ሓበሬታታት ብምልኦም ነግሩና ኣለዉ። 0 ኣለዉ፣ 100 ኣለዉ፣ 160 ነዞም ዝደጋገሙ ጠርኒፉ እዩ ዝሕዞም። ስለዚ ትሕዝቶ ናይታ ሮው ነዚ ቁፅሪ እዚ ይመስል። እዚ ድማ እንታይ ይሕግዘና ማለት እዩ? ኤክስክሉድ ክንገብሮ ዝደለና፣ ክንኣልዮ ዝደለና፣ ኣብቲ ሊስትና ከም ዘይርአ ክንገብሮ ዝደለና ኣብዚ መፂና ክንኣልዮ ንኽእል። ማለት ንኣብነት ሕጂ 0፣ እቲ ዚሮስ በኺሩ እሞ ኣየድልየናን እዩ ኢልና እንተንሓስብ ኮይና፣ ነዚኣ 0 ኢለያ እንተኢልናያ፣ እተን 00 ዝነበራ ናይ ሰሎሞን ኣታዊ ሕጂ ኣልፋቤቲካሊ ካብ ዝዓበየ ንዝተሓተ ገይረ ስለ ዘለኹ፣ ኣብ መወዳእታ ክህልዋ ዝነበረን ሰለስተ ዚሮስ ጠፊአን ኣለዋ ማለት እዩ። ኢንክሉድ ግበርየን እንተኢልናያ፣ ኦኬ ክንብል ኢና። ኣብ መወዳእታ ሰለስተ ዚሮ ኣለዋ ማለት እዩ። ሶ እንታይ ይሕግዘና ኣሎ? ፊልተር ንምግባር፣ ቴብልና ፊልተር ንምግባር ነዚ ሮውስ፣ ነፍሲ ወከፍ ሮው በብዝጥዕመና ካብ ዝነኣሰ ንዝዓበየ፣ ካብ ዝዓበየ ንዝነኣሰ፣ ከምኡ እውን ነቶም ዘድልዩና ሰሌክት ብምግባር፣ ነቶም ዘየድልዩና ድማ ዲሰሌክት ብምግባር ኣብ ክፋል ናይቲ እንሓትሞ ነገር ከም ዝኸውን ንገብር ኣለና ማለት እዩ። እዚ እቲ ዋናን እቲ ዝዓበየን ስራሕ ናይ ኢንሰርት ቴብል እዩ። ማዕረ ማዕሪኡ ኢንሰርት ቴብል ኦፕሽን ምስ ኣምጻና ኣብዚ ዲዛይን ኣለና። እዚ ኖርማሊ ካብ ቴብል ወፃኢ እንተሃሊና እዛ ዲዛይን ትብል ኣይክትህሉን እያ። ንኣብነት ታሕቲ ገፀይ ክወርድ እየ ከርእየኩም። ትሪእዋ ኣለኹም። ኣብዚ ደገ እንተወሪደ፣ ድሕሪ ኣክሮባት ዝኾነ ኦፕሽን የለን። ኣብታ ውሽጢ ቴብል ተኣትየ ግን ሓደ ቴብል ሰሌክት ገይረ ስለ ዘለኹ ዲዛይን ዝብል ይመፃኒ ማለት እዩ። ኣብዚ ዲዛይን እንታይ የኽእለና? ነታ ቴብል ብኩሉ ነገራ ከመዓራርያ ኣብዛ ዲዛይን ክሊክ ምስ ዝገብር ነዛ ቴብል ሓደ ትርኢታ፣ ካልኣይ እውን በብሓደ ነቶም ዘለዉ ክዕርዮም ተኽእለኒ ማለት እዩ። ስለዚ ኣብዚ ብምምፃእ ናብዛ ቴብል ብምምፃእ ዲዛይን ናይ ቴብል ክመርፅ ይኽእል እየ። ዝተፈላለየ ዲዛይንስ ክሊክ እናገበርኩ ይመርፅ። ኣብዚ ኣሮው ዳውን ክሊክ ገይረ ድማ ዝተፈልዩ ካልኦት እውን ክረክብ ይኽእል ማለት እዩ። ኦኬ፣ እዚ ብልጫ ኣለዎ። ስለዚ ኢንሰርት ቴብል እንታይ ክንገብር የኽእለና ኣሎ? ሓደን ፊልተር ኦፕሽን፣ ናብቶም ዝመረፅናዮም ክፋላት ፊልተር ኦፕሽን ይህልወና። ካልኣዩን ስለዚ ኢንሰርት ቴብል ሓደ ፊልተር ኦፕሽን ይህበና፣ ካልኣይ ድማ ፎርማት ናይቲ ሰሌክትድ ቴብል፣ ናይቲ ክሪኤት ጌርናዮ ዘለና ቴብል ፎርማት ክንቅይር ንኽእል። ድሕሪኡ ስዒብና ንሪኦ how to insert a picture። እዚኦም ሕልፍ ሕልፍ ክንብሎም ኢና፣ ምኽንያቱ ኣብ ማይክሮሶፍት ዎርድ ተንኪፍናዮም ነርና። ስለዚ ቁሩብ ኣብዚ ተዘይተረዲእኩም ምልስ ኢልና ኣብ ማይክሮሶፍት ዎርድ ሰሪሕናዮ ዝነበርና ቪድዮታት ኣብኡ ክንምልከት ንኽእል። ስለዚ ዝኾነ ስእሊ ኣብ መንጎ ስርሐይ ክእቱ ምስ ዝደሊ እንታይ እየ ዝገብር? ሓደ፣ እታ ስእሊ ኣበይ ክትከውን ይደልያ ይመርጽ። ቀዳማይ ስቴፕ፣ እታ ስእሊ ኣበይ ክትከውን ይደልያ ይመርጽ። ስለዚ ኣብዚ ክሊክ ገይረ ኣለኹ። ድሕሪኡ ብምኻድ ኢንሰርት ይብል፣ ፒክቸር። ኢንሰርት ፒክቸር ምስ በልኩ እዚ ዊንዶው እዚ መጽእ ኣሎ። እዚ ዊንዶው፣ እዚ ዲስፕሌይ ፓርት እዩ። እዚ ከዓ ሾርትካት ፓርት እዩ። ኣበይ ኣሎ እቲ ትደልዮ ስእሊ? እንታይ ኢልና፣ ፒክቸር ኩሉ ግዜ ኣይዘር ብካሜራኻ ስኢልካ ኣብ ኮምፒውተርካ ዳውንሎድ ዝገበርካዮ ኦር ካብ ኢንተርነት ዳውንሎድ ዝገበርካዮ፣ ብዝተፈላለየ መልክዕ ንስኻ ኣብ ኮምፒውተርካ ዝኣከብካዮ ስእልታት እዮም እቶም ፒክቸርስ ተባሂሎም ተኣኪቦም ዘለዉ። ስለዚ ኣበይ ኣሎ ስእልኻ መን ይፈልጥ? ንስኻ ጥራሕ ኢኻ ትፈልጥ። ስለዚ ኣብታ ስእልኻ ዘላታ ፖዚሽን ኬድካ ስእልኻ ትመርጽ ማለት እዩ። ስለዚ ንኣብነት ኣብ ማይ ዶኩመንትስ ክኸይድ እየ ኣነ። ኣብ ማይ ዶኩመንትስ ገለ ስእሊ ኣቐሚጠ ነይረ። ኢንሰርት ትብል ኣላትኒ፣ እዚኣ ትሪእዋ ኣለኹም። ነዛ ትምህርቲ ኢለ ዘቐመጥኳ ስእሊ ነይራ፣ ኢንሰርት። ስለዚ ራእይዋ፣ ታሕቲ ውርድ ክብል እዛ ስእሊ እዚኣ ኣብ ድሕሪ እታ ቴብል ክፈጥራ ክኢለ ኣለኹ ማለት እዩ። ልክዕ ድማ ኣብዚ ረኣይዎ፣ ነዛ ስእሊ ክሊክ ምስ ዝገብር ሓደ ፎርማት ዝብል ሓድሽ ሜኑ ተወሲኽና ኣሎ። እዚ መወዳእታና ኣክሮባት እዩ ነይሩ፣ ፎርማት ዝብል ሜኑ ተወሲኽና ኣሎ። ካብኡ ተወፂና፣ ካብታ ቴብል ተወፂና፣ ካብታ ስእሊ ተወፂና የላን። ኣብኣ ክሊክ ተጌርና ትመፅእ፣ ትሪእዋ ዶ ኣለኹም? ኣብዚኣ ደገ ክሊክ ተጌርና ፎርማት ዝብል የለን ኣብዚ። ወይራስ ነታ ቴብል፣ ነታ ስእሊ፣ ሶሪ፣ ሰሌክት ተገይረ ፎርማት ትመፅእ። እዛ ፎርማት እንታይ ተኽእለና? ነዛ እትየያ ዘለኹ፣ ነዛ ኣብ መንጎ ስርሐይ እትየያ ዘለኹ ስእሊ ብዝተፈላለየ መንገዲ ኤዲት ክገብራ፣ ከፀባብቓ፣ ብርሃን ክውስኸላ፣ ከጉድለላ፣ ሕብሪ፣ ዲዛይን፣ ሻዶው፣ ዝተፈላለዩ ነዛ ስእሊ ለውጥታት ክገብረላ ኣብዚ ይመፅእ ማለት እዩ። ንኣብነት ኮሬክሽን ላይት፣ ብርሃን፣ ዝተፈላለየ ደረጃ ብርሃን ክጥቀም ምስ ዝደሊ ኣብዚ መፂአ ይመርፅ። ስለዚ ከምዚ ክትከውን መሪፀ ኣለኹ። ከለር፣ ናይታ ስእሊ ከለር ከምዚኣ ክትከውን መሪፀ ኣለኹ። ኣርቲስቲክ ኢፌክት ዝኾነ፣ ናይ ኣርቲስቲክ ዝኾነ ኢፌክት ምስ ዝደሊ፣ ንኣብነት ኣብዚ ብለርድ ዝኾነ ትርኢት ክህልዎ፣ ክትመርፅዎ ትኽእሉ ኢኹም። በብሓደ ክሊክ እናገበርኩም ዝኾነ ኣይደለኹም። ድሕሪኡ ነታ ስእሊ እውን ክትቅይራ ተደሊኻ፣ እዛ ዘላ ስእሊ እንተዘይፈትያ ብኻልእ ስእሊ ክቅይራ ተደልየ፣ ኣብዛ ቼንጅ ፒክቸር ትብል ክሊክ ብምግባር ክትወስደና እያ ከም ብሓድሽ ናብቲ ዊንዶው። ስእለይ መሪፀ ከም ብሓድሽ ካልእ ስእሊ ይእቱ ማለት እዩ። ካልእ ኮምፕረስ ፒክቸር፣ ነዛ ስእሊ፣ ምክንያቱ እታ ዶኩመንት ንኣብነት ሓንሳብ ኣብ ዋትሳፕ፣ ብኢሜይል ገለ ክሰዶ ከለኹም፣ ልዕሊ እቲ ግቡእ ዓቐን ይኸውን እሞ ምኻድ ይኣብየኩም ሓቀይ። ነዛ ስእሊ ፅዕነት ከይተብዝሕ ኣብዛ ዶኩመንትና ኮምፕረስ ክንገብራ ንኽእል ኢና። ኦኬ ንብል፣ ኮምፕረስ ክንገብር ንኽእል ማለት እዩ። ሪሰት ተልና ከዓ እዚ ኩሉ ኣብዛ ስእሊ ክገብሮ ዝፀናሕኩ ለውጥታት ይእለ ማለት እዩ። ኣብቲ ኦሪጂናል ቦታኣ ትመፅእ። ድሕሪኡ እዚ ፍሬሚን ብሓፈሻ ናይ ፒክቸር ስታይል እዩ። ካብዚ ኣቲና ዝተፈላለየ ስታይል ኣሎ። ንኣብነት ከምዚ ክትከውን ተደልያ፣ ከምዚ ቅርፂ ክህልዋ ተደልያ፣ ደሓን ትርእይዎ ትኽእሉ ኢኹም በብሓደ። ኣነ እዚኣ መሪፀ ኣለኹ። ስለዚ ስእለይ ከምዚ ክትመስል እያ። ትርእይዋ ዶ ኣለኹም? ከምዚ ክትመስል እያ ስእለይ። ቦርደር ክገብረላ ተደልየ እዛ ስእሊ ጫፍ ጫፋ ብፀሊም ክገብረላ ተደልየ ቦርደር ፀሊም መርፅ። ካልእ ሕብርታት ምስ ዝደሊ እውን እመርፅ። ቀጠልያ ገይረ ኣለኹ። At the same time picture effects፣ እዚኦም ድማ ሻዶው፣ ሚረሪንግ፣ ዝተፈላለዩ ከምኡ ዝመስሉ ስራሓት ማለት እዩ። እስኪ ኣነስ ከብላ እሞ ክንሪኣ ክሕግዘና ምእንቲ። መሊሰ ከንእሳ እየ። እቲ ውፅኢት ፅቡቅ ገይርና ምእንቲ ክንሪኦ። ኦኬ፣ ስለዚ ካልእ እዚ ፒክቸር ኢፌክትስ እንብሎ ማለት እዩ። ቀዳማይ ፕሪሰትስ፣ እዚ ቅርፂ ናይቲ ስእሊ ክነመሓይሾ ምስ ንደሊ፣ ዲስቶርት ዝኾነ ንጎኒ and ሰርች፣ በብሓደ እናፈተኩም ውፅኢቱ ክትርእይዎ ትኽእሉ ኢኹም። ዲስቶሬሽን እዚ ንኣብነት ከምዚ ክንገብራ ምስ ንደሊ፣ እቲ ዘይኮይኑ ድማ ኖ ንብል፣ ወላ ሓንቲ ለውጢ ንገብርን። ሻዶው፣ ፅላሎት ክህልዎ ምስ ንደሊ፣ እቲ ስራሕና፣ እታ ስእሊ ፅላሎት ክህልዋ ምስ ንደሊ፣ ዝተፈላለየ ሻዶውስ ኣሎ ንመርፅ ማለት እዩ። ካብዚኦም ንመርፅ። እንተዘይደሊና ድማ ኖ ሻዶው ንብል። ሪፍሌክሽን፣ ነጸብራቕ ክፈጥር ትደሊናዮ ስእሊ ብታሕቲ ክፈጥረልና እዩ። ጽንሑ ሓፍ ከብላ ንእሽተይ። ስለዚ ኢንሰርት ሪፍሌክሽን ኢለ ነጸብራቕ እንተፈጢረ ድማ ታሕቲ ሪፍሌክሽን ይፈጥረለይ ማለት እዩ። ልክዕ ከምኡ ኢንሰርት ፒክቸር ኢፌክት ግሎው እንተኢለ ጫፋቱ ዝደምቕ ነገር ቀጠልያ ነይርዎ። ካልእ ድምቕ ዝብል ነገር እውስኽ ኣሎ። ንኣብነት ከምዚኣ ክገብራ ክእል ማለት እዩ። ቀጺልና ኢንሰርት ቢቨልስ እንተኢልና ካብዚአን ንመርጽ። ቀጺልና ፒክቸር ኢፌክት 3D ሮቴሽን ብዝተፈላለየ ኣንፈት ኣብ ሰለስቲኡ መኣዝን ክትጥወ ምስ እንደልያ ካብዚ 3D ሮቴሽን ንጥቀም ማለት እዩ። ከምኡ ፒክቸር ሌይኣውት እዚ ኣብ ዲያግራምን ኣብ ቴክስትን ገለ ክንእትወሉ ተደሊና ንጥቀመሉ። እዚ ስፔሲፊካሊ ናብዚ ውፅኢታዊ ይኮነን። ኣብ ማይክሮሶፍት ኦፊስ ዎርድ ከም ዲያግራም ስማርት ኣርት ተጠቂምናሉ ነርና። ኣብዚ እውን ከም ስማርት ኣርት ንእሽተይ ትንክፍ ክነብሎ ኢና። ብሓፈሻ ግን ኣብቲ ናይ ማይክሮሶፍት ድሕሪት ተመሊስኩም እንተሪኢኹሞ ዝያዳ ኣድማዒ ጽቡቕ ጌርና ሰሪሕናዮ ስለ ዝነበርና ኣብኡ ፎካስ ትገብሩ። ኣብዚ ግን ከም ነታ ስእሊ ከም ሓንቲ ኢንቲቲ ተጠቂምና ቴክስት መጽሓፊ ትሪእዎ ኣለኹም። ከም ክቢ ሽዑ ብላዕሊ ቴክስት መጽሓፊ ቦታ ክህበና ምስኣ ዝተኣሳሰር ተደሊና ኣብዚ መጺና ክንጥቀም ንኽእል ኢና። ንኣብነት ከምዚኣ ገይረ ኣብዚ ክጽሕፎ ዝደሊ ነገር ተልዩ፣ ኦኬ፣ ከምዚ ገይረ ኣርእስቲ ይህባ ማለት እዩ። ኦኬ፣ ደን ካብዚ ብምቕጻል፣ ኦኬ፣ እዚ ዲያግራም፣ ኖ ዲያግራም ዶ ክንገብሮ ክንኣልዮ። ኦኬ፣ ካብኡ ብምቕጻል the same ኣብዚ ሮቴሽን ኣለና። ሕጂ እውን ከም እንደገና ክነዝሮ ምስ እንደሊ ንኣንጻር ሰዓት፣ ንሰዓት 90 ዲግሪ ወይ ከዓ ንቁልቁል ኣፉ ፍሊፕ ሆሪዞንታሊ፣ ፍሊፕ ቨርቲካሊ ኤንድ ፍሊፕ ሆሪዞንታሊ እውን ክንጥቀም ንኽእል ማለት እዩ። ስለዚ ከምዚ እናገበርና ነዛ ዘእተናያ ስእሊ ዝተፈላለየ ለውጥታት ክንገብረላ ንኽእል ኢና። ከምዚ እናገበርና ኣብታ ስእሊ ኢፌክትስን ካልኦት ፎርማትን ክንቅይር ንኽእል ኢና። ቀጺልና እንሪኣ ኢንሰርት ክሊፕ ኣርት። ስለዚ ክሊፕ ኣርት ኢልና፣ ክሊፕ ኣርት እንታይ ኢልና ነርና ኣብቲ መእተዊ? ክሊፕ ኣርት ስእልታት ኮይኑ ብማይክሮሶፍት ኦፊስ ተኣኪቡ ዝተዳለወ ላይብረሪ እዩ። ባዕልኻ ትውስኾ ኣይኮነን፣ ካብኡ ሰሌክት ትገብር ማለት እዩ። ስለዚ ኢንሰርት ክሊፕ ኣርት እንተኢልና በዚ ጎኒ እዚ ይመፀና። እቲ ትደልዮ ነገር ንኣብነት ኮምፒውተር ኢለ ተፅሒፈ ብዚ ናይ ኮምፒውተር ስእሊ ከርእየኒ እዩ። ሽዑ ጎ ክብል እየ ናይ ኮምፒውተር ስእሊ ከርእየኒ እዩ። ካብቲ ሂብኒ ዘሎ ስእልታት ይመርፅ። ብሓፈሻ እውን ዋላ ሓንቲ ከይፀሓፍኩ ጎ እንተኢለያ ብምሉእ እቲ ዘለዋ ክተርእየኒ እያ ማለት እዩ። ስለዚ እዚኣ እትየ ንኣብነት ክዓፅዎ ክእል እየ፣ ኣየድልየንን እዩ። ኣብ ታሕቲ ኣትያ ኣላ። እዚኣ ልክዕ ምስ ሓንሳብ ኣብዚ ምስ መፀት ስእሊ እያ፣ ኖርማል ፒክቸር እያ ማለት እዩ። እቲ ፎርማቲን ኣብቲ ቀዳማይ ክንገብሮ ዝፀናሕና ብምሉእ ነዚ እውን ይውክሎ እዩ። ኣብዚ ከምኡ እናተጠቀምና ብርሃኑ ይኹን ሕብሪ ናይቲ ስእሊ ክንቅይሮ ምስ እንደሊ፣ ብሓፈሻ ኩሉ እቲ ኣብታ ቀዳመይቲ ስእሊ ክንገብሮ ዝፀናሕና ሴት ኣፕስ ኣብዚ እውን the same ፅልዋ ኣለዎ። ኩሉ ስእሊ ምዃኑ ሓደ ስለ ዝገብሮ ማለት እዩ። ከምኡ እናገበርና ለውጢ ክንገብረላ ንኽእል ኢና። ኦኬ፣ ክንቅፅል እምበኣር ቀፂልና እንሪኣ ሼፕስ። ሼፕስ ዝተፈላለየ ቅርፂ ዘለዎም ቅርፅታት እዮም። ኣሮውስ፣ ዚግዛግ፣ ብራኬት፣ ዝተፈላለየ ኣብዚ መፂኹም ክትርእይዎም ትኽእሉ ኢኹም። ኣብ ኢንሰርት ሼፕስ ዝተፈላለዩ ስእልታት ሓሳብካ ንክትገልፅ ዘኽእሉኻ ስእልታት ኣለዉ። እዚ ሓሳብካ ክትገልፅ ወይ እውን እትደልዮ ነገር ኣብ ስእሊ ክትቅይሮ ክሕግዙኻ ዝኽእሉ ቅርፅታት ኣለዉ። ስለዚ ካብዚኦም ሰሌክት እናገበርና ኣብቲ ንደልዮ ክነእቱ ንኽእል ኢና። ንኣብነት መረዳእታ ክትኮነና ኣነ ነዚኣ ክላውድስ ሓንቲ ክጥቀም እየ። ሰሌክት ክሊክ ምስ ገበርኩ ክስእላ ጥራሕ እያ ትሕብረኒ። ክፅሕፍ ተደልየ this is our Excel class ኢለ ነዚኣ ከዕብዮ ይኽእል እየ። ነቲ ፅሑፍ ኣብታ ሆም ክኸይድ ነቲ ፅሑፍ ከዕብዮ ይኽእል እየ። ሰንተር ገይረ ኣለኹ። ትሪእዋ ኣለኹም። ከምዚ ዝበዝሐ ግዜ ኣብ ካርቱን ዝጥቀሙሉ፣ ከምኡ ክንገብር ንኽእል ኢና። ንላዕሊ ክንወስዳ ንኽእል ኢና። በዚኣ ብጫ ኣሮው ክሊክ ጌርና ድማ ኣንፈት ናይቲ ሓሳብ ናብዛ ኮምፒውተር ሒዛ ዘላ ክነምፅኦ ንኽእል ኢና። ስለዚ ቤዚክ ግራፊክ ዝኾነ ሪፕረዘንቴሽን ክንጥቀም ንኽእል ኢና። ኣብቲ ስእሊ እቲና ነርና። ካብ ኢንሰርት ሼፕስ ድማ ሓደ ክላውድስ እቲና ሓሳብና ፅሒፍና፣ እዛ ኮምፒውተር ታይፕ ትገብር ዘላ ሰብ እትብሎ ዘላ ሓሳብ ክነምስል ንኽእል ኢና። ስለዚ እንታይ ኢለ ነይረ? ኢንሰርት ሼፕስ ዝተፈላለዩ ቅርፅታት ብምጥቃም ንሓሳብና ብዓይኒ ስእሊ ክንገልፀሉ ንኽእል ዕድላት ይፈጥረልና ማለት እዩ። ስለዚ ነዚ ንምግባር ዳህስስዎ። ኢንሰርት ሼፕ ዝተፈላለዩ ቅርፅታት ኣለዎ። ካብኦም ከከም ኣድላይነቱ ክትጥቀሙሎም ትኽእሉ ኢኹም። ድሕሪኡ ኢንሰርት ስማርት ኣርት። ስማርት ኣርት እዚኦም ሎሚ ክገልጾም ጥራሕ እየ፣ ምኽንያቱ ፕራክቲካሊ ኣብ ዳሕረዎት ቪድዮና ምልስ ኢልኩም ምስ ትርእይዎም ኣብ ማይክሮሶፍት ኦፊስ ዎርድ ኣብ ዝሰራሕናያ ኢንሰርት ትብል ቪድዮ ኬድኩም ምስ ትርእዩ እዚአን ብሙሉአን እዘን ስማርት ኣርት ዝብላ በብሓደ ሰሪሕናየን ነርና። ስለዚ ምድጋም ከይከውን ግዜና ከይነባኽን በብሓደ ኣብኡ ከይድኩም ክትርእይዎን ትኽእሉ ኢኹም። ስለዚ ኣብዚ ብመልክዕ ሊስት ሓሳብና ክንገልጽ ንኽእል ኢና። ዲያግራም ብመልክዕ ፕሮሰስ እዛ ዕብየት ክነርኢ ተደሊና፣ ምትእስሳር ዘለዎ ነገራት ካብዚ ክንመርጽ ንኽእል ኢና። ኣብ ቀለቤት ዘሎ መልክዕ ፕሮሰስ ይኹን ሓሳባት ክንገልጽ ንኽእል ኢና። ሃይራርኪ ትውልዳዊ መሳልል ዘለዎ ነገራት ኣብ ሃይራርኪ እናመጸና፣ ሪሌሽንሺፕ ኣብ ሪሌሽንሺፕ ተዛማድነት ዘለዎ ሓሳባት ክንጽሕፍ ምስ እንደሊ፣ ማትሪክስ፣ ፓይራሚድ፣ ፒክቸርስ እናበለ ኩሎም ኣምጺልና ኣሎ። ኣብ ዎርድ ኬድኩም ከመይ ጌርና ክንጥቀመለን ንኽእል በብሓደ ክንሪአን ንኽእል ኢና ማለት እዩ። ድሕሪኡ እትመጽእ ኢንሰርት ስክሪንሾት፣ ስክሪንሾት። ስለዚ ኢንሰርት ስክሪንሾት ተልና ሕጂ ናተይ ላይክ ሰለስተ ስክሪን ብሓደ ጥቀም ስለ ዘለኹ ነናዩ ስክሪንሾት ከም ዝገብር ዳይሬክትሊ ኣይ ሰሌክት ክገብሮ ኣለኒ። ምስቲ ንስኹም ትጥቀሙሉ ክፈላለየኩም ይኽእል እዩ። ብሓፈሻ ግን ኢንሰርት ስክሪንሾት ምስ በልና ኣብ ታሕቲ ስክሪን ክሊፒን ትብል ኣላ። ስክሪን ክሊፒን ኣብኣ ክሊክ ምስ እንገብር ሕጂ ባዕልኻ ኢኻ ትስእል ማለት እዩ። ናይ መስቀል ምልክት ኣላ። ጸቒጥካ ብምሓዝ ነቲ ክትስእሎ ዝደለኻ፣ ኣነ ሕጂ ሰለስተ ስክሪን ስለ ዝኾነ ካብቲ ሓደ ስክሪን ገለ ቁም ነገር ዘለዎ ነገር ክስእል እየ። እስኻ ልክዕ ነታ ክትስእላ ዝደለኻ ስእሊ ድራግ ኤንድ ድሮፕ ጌርካ በታ መስቀል ክሪኤት ትገብራ። ሶ ነዚኣ ክሪኤት ምስ ገበርኩ እታ ስእሊ ዳይሬክትሊ ኣብቲ መሪፀዮ ዝነበርኩ ቦታ መፅያ። ንኣብነት ከምዚኣ ገይረ ፕሪንት ስክሪን፣ ኢንሰርት ስክሪንሾት ኢለ ነዛ ስእሊ እዚኣ ኣምፅየ ኣለኹ። ኣብ ካልእ ስክሪን ዝነበረት እያ ማለት እዩ። ደን ነዚ ኤዲት ክትገብሮ ድማ ዋንስ ኣብ ዶኩሜንትኻ ምስ መፀ ከምቶም ፒክቸር፣ ክሊፕ ኣርት፣ ሼፕስ ብምልኦም they are pictures ኣብ መወዳእታ ኩሎም ስእሊ ስለ ዝኾኑ ነዚኣ ኤዲት ክትገብሮ ናብቶም ቀዳሞት ዝገበርናዮ ኣገባብ ናብ ኩሉ ይኸይድ። እዛ ፎርማት ሲ ንኩሎም ሓደ ባህሪ ኣለዋ ማለት እዩ። ብርሃን ክትውስኸሉ፣ ስእሊ ክትቅይር፣ ብሓፈሻ ኩሉ ናብተን ቀዳሞት ዝገበርናዮ ኣገባባት ኣብዚ እውን እናደገምና ብኸምኡ መንገዲ ክንሰርሖ ንኽእል ኢና። ኣብ መወዳእታ እንሪኣ ኢንሰርት ቻርት። እዚኣ እታ ቁሩብ ፎካስ ግዜናን ሓሳብናን እተድልያ። ስለዚ ኢንሰርት ቻርት ትዝክሩ እንተኾይንኩም ኣብ ማይክሮሶፍት ዎርድ ክንሰርሕ ከለና ኢንሰርት ቻርት ዝብል ኦፕሽን ነይርና እዩ ኣብ ኢንሰርት። እሱ ግን እንታይ እዩ ዝገብር? ኣብ ማይክሮሶፍት ዎርድ ኢንሰርት ቻርት ክትብል ከለኻ ሓደ ስሩሕ ቻርት ምስ ቴብል እዩ ዝህበካ። ካብ ዘለካ ቴብል ኣይኮንካን ትሰርሕ ኣብ ማይክሮሶፍት ወርድ። ሓደ ስሩሕ ቻርት ምስ ቴብል እዩ ዝህበካ። ስለዚ ውፅኢት ናይ ቻርትኻ ክተመሓይሽ ነታ ስርሕቲ ቴብል ኣብኣ ዘሎ ትሕዝቶ በቲ ንስኻ ትደልዮ ትሕዝቶ ቀይርካ ኢኻ ሓዳሽ ቻርት ክሪኤት ትገብር። ስለዚ ነቲ ውሁብ ቴብል ሓበሬታታት ትቕይረሉ ማለት እዩ። ብዛዕባ ካልእ ዝነበረ ሓበሬታ ንስኻ ትደልዮ ሓበሬታ መሊእካ ቻርት ክሪኤት ትገብር። ዌርኣስ ኣብ ኤክስኤል፣ ምኽንያቱ ኤክስኤል ድሮ ቴብል ስለ ዝኾነ፣ ነታ ኣብ ቻርት ክትእትዋ ደሊኻ ዘለኻ ቴብል ኣብ ኤክስኤል መጀመርያ ንዓ ትመርጽ። ንኣብነት ኣብዚኣ እንታይ ክንገብር ኢና? ቻርት ክሪኤት ክንገብር ደሊና ኣለና። ሃብቶም፣ ሰለሙን፣ ፊልሞን ናይ ኣርባዕቲኦም፣ ነዞም ኣርባዕተ ብመልክዕ ቻርት ናይ 31 መዓልትታት ኣታዊታቶም ከወዳድሮ ምስ ዝደሊ ንኣርባዕቲኦም ይመርጾም ማለት እዩ። ንሃብቶም፣ ሰለሙን፣ ፊልሞን፣ ብርሃነ፣ ብርሃና፣ ነዚኦም ኣርባዕቲኦም ብምምራጽ ከይደ ኢንሰርት ቻርት ክብል እየ። ስለዚ ኣብዚ ኢንሰርት ቻርት ክጥቀም ከለኹ እቲ ዝስራሕ ቻርት ካበይ ዝብገስ? ካብዚ ሰሌክት ገይረዮ ዘለኹ ሓበሬታ ዝተበገሰ እዩ ዝኸውን ማለት እዩ። ስለዚ ኣብ ዝተፈላለዩ ቻርትስ ኣለዉ። ላይን ቻርት፣ ፓይ ቻርት፣ ባር ቻርት፣ ኤርያ ቻርት፣ ስካተር፣ ኣዘር ቻርትስ፣ ዝተፈላለዩ ቻርትስ ኣለዉና። እቲ ቤዚካሊ ኩሉ ሰብ ብቐሊል ክርድኦ ዝኽእል ቻርት ግን ኮሎምን ቻርት እዩ። ስለዚ ስራሕና ብኮሎምን ቻርት ክንገብሮ ኢና። ሽዑ ውፅኢቱ ምስ ረኣኻ ኣብኡ ምስ ዓገብካ ናብቲ ደስ ዝበለካ ክትምሃር እናቐያርካ ክትከይድ ትኽእል ኢኻ። ስለዚ ሰሌክት ገይረ ኣለኹ፣ ኢንሰርት ኢለ ኮሎምን ቻርት ይብል። ካብ ኮሎምን እዛ Z D ትብል ዘላ ኮሎምን ፕሌን ንዓ ክጥቀም እየ። ክሊክ ይገብር። ዳይሬክትሊ በቲ ዝነበረኒ ሓበሬታ እንታይ ገይራትለይ ኣላ? ሓንቲ ቴብል ሰሪዓትለይ ኣላ ማለት እዩ። ስለዚ ነዛ ቴብል እዚኣ ሓደ ታሕቲ ከውርዳ፣ ታሕቲ ከውርዳ። ኦኬ፣ ነዛ ተዋሂባትኒ ዘላ፣ ነዛ ሰሪሐያ ዘለኹ ቻርት ከዕብያን ከንእሳን እኽእል እየ። ስለዚ ነዚኣ ትመስል ቻርት ሰሪሐ ኣለኹ። ቁሩብ ከንእሳ እውን እኽእል እየ ንቁመት። ነዚኣ ትመስል ቻርት ሰሪሐ ኣለኹ። ትሪእዋ ኣለኹም እንታይ ትገብር ኣላ? ብታሕቲ ካብ 1 ክሳብ 31 እቲ ዕለታት እዩ ዝኸውን ዘሎ። ብጎኒ ድማ ንትኹል ዋይ ኣክሲስ ንብሎ ካብ 0 ክሳብ 450 እቲ ኣታዊ እዩ ዝኸውን ዘሎ። ብሕብሪ ድማ ሰማያዊ ንሰለሙን ከም ዝውክል፣ ቀይሕ ንሃብቶም ከም ዝውክል፣ ቀጠልያ ንብርሃና ከም ዝትውክል፣ ሰማያዊ ድማ ንፊሊሞን ከም ዝውክል ጌራ ኦርጋናይዝ ጌራትለይ ኣላ ማለት እዩ። ስለዚ ነዚኣ ትመስል ቻርት ሰሪሐ ኣለኹ። ዋንስ ኣብዚ እውን ከምቲ ስእሊ ክሊክ ክንገብር ከለና ናቱ ፎርማቲን ዝህበና ዝነበረ፣ ዋንስ ቻርት ክሊክ ምስ ገበርና ሓደ ዲዛይን ኣለና፣ ሌይኣውት፣ ፎርማት፣ ሰለስቲኦም እዚኦም ምስዚ ቻርት ዳይሬክትሊ ዝኸይድ ለውጥታት ክንገብር ምስ እንደሊ ማለት እዩ። ሶ ኣብ ዲዛይን ምስ እንርኢ ሓደ ቼንጅ ቻርት ታይፕ፣ ኣብታ ቅድሚት ፕሌን ኮሎምን ቻርት ንጠቀም ድሕሪኡ ክንሪኦ ኢልና ነርና። ስለዚ ዓይነት ቻርት ክትቀይር ተደሊኻ ድሮ ኣብታ መጀመርያ ዝነበረት ስቴፕ ትመልሰካ፣ እዛ ቼንጅ ቻርት ታይፕ ማለት እዩ። ኣብኣ ተመሊስካ እታ ትደልያ ዓይነት ቻርት ብምምራፅ ኦኬ ትብል፣ ቻርትኻ ይቕየረልካ። ዊዝ ኮሎምንስ፣ ስለዚ ኣብቲ ቴብልና ማለት እዩ። እቶም ኮሎምንስ እቶም ኣሽማት ናይቶም ሰባት እዮም ነይሮም። እቶም ሮውስ ድማ እቶም ውፅኢታቶም ካብ ዕለት 1 ክሳብ 31 ንዖም ስዊች ይገብረልና ማለት እዩ። ሕጂ ኣብ ክንዲ ኣብዚ ዕለታት ዝነግር ሰሎሞን ኢሉ ነተን 31 ዕለት በበይኑ ሕብሪ ሂቦን፣ which is confusing፣ ኣይትጥዕመናን እያ። ስለዚ መሊስና ስዊች ንገብር። ንሓደ ነፍሲ ወከፍ ዕለት ናይ ኣርባዕተ ሰብ ሪዛልት እንተሃበትና ይሓይሽ ማለት እዩ። ድሕሪኡ ሰሌክት ዳታ፣ ከም ብሓድሽ ዳታና ክነመሓይሾ ተደሊና። እዚ ዳታ እዚ እንታይ እዩ? ሰለሙን፣ ሃብቶም ብርሃና ፊልሞን ናይዞም ኣርባዕተ ዝነበረ ሓበሬታ እዩ። ካልእ ክንውስኸሉ ተደሊና ሰሌክት ዳታ ኢልና ከም ብሓድሽ ካልእ ክንውስኽ ንኽእል ኢና ማለት እዩ። ከም ብሓድሽ ሰሌክት ጌርና ድምር ናይ ሰሎሞንን ናይ ፊልሞንን ወሲኽና ኦኬ ተይልና ኣብ ቴብልና ኣብታ ቻርትና ተወሪድና ሓምሻይ ድምር ኣምፂልና ኣሎ። ትሪእዎ ኣለኹም፣ ሓምሻይ ድምር ኣምፂልና ኣሎ። ስለዚ ሰሌክት ዳታ እንታይ ዝሕግዘና? ኣብቲ ቴብልና ኣትዩ ዘሎ ከቲቱ ዘሎ ዳታ ክነጉድል ወይ ካልእ ዳታ ክንውስኽ ምስ ንደሊ፣ ከም ብሓድሽ ደምሲስካ ምስራሕ የድልየካኒ፣ ኣብታ ሰሌክት ዳታ ትብል ብምእታው ለውጢ ንገብር ማለት እዩ። ከምኡ እውን ዝተፈላለየ ሕጂ እዛ ሰሌክት እታ ድምር ዝነበረት ከኣልያ፣ ከምኡ እውን ብዝተፈላለየ ሕብርታት ሕጂ እዚኣ ብሰማያዊ፣ ቀይሕ፣ ቀጠልያ፣ ሊላ ሰሪሓትልና ኣላ። ካልእ ሕብርታት ምስ ንደሊ ንመርጽ። ካልእ ሕብርታት ክኸውን ምስ ንደሊ እቲ ስእሊ ንመርጽ። እታ ዝበለጸት ግን እታ ተዋሂባትና ዘላ ሕብሪ እያ ማለት እዩ። እዚ ኣብ ዲዛይን እዩ። ኣብ ሌይኣውት ተመሳሳሊ ኣብ ሌይኣውት ክንገብሮ ንኽእል። ሓደ ቻርትና ኣርእስቲ የብሉን። ኣርእስቲ ክንህቦ ምስ ንደሊ ክሊክ ኣብታ ቻርት ንገብር። ናን እዩ ዘሎ፣ ዋላ ሓንቲ ኣርእስቲ የብሉን ማለት እዩ። ሰንተርድ ኦቨርሌይ ታይትል ኣብ ማእከል ኮይኑ ብላዕሊ ዝኾነ ታይትል ተደሊኻ፣ ኣባቭ ቻርት እንተደሊኻ፣ እዚኣ ሰንተርድ ኦቨርሌይ ክብል ከሎ ኣብ ውሽጢ እቲ ኣብ ልዕሊ እቲ ስእሊ ኮይኑ ማእከላይ ክኸውን እዩ። ኣባቭ ቻርት ክንብል ከለና ልዕሊ እታ ቻርት ክኸውን ከሎ ማለት እዩ። ሕጂ እዚኣ ሰንተርድ ኦቨርሌይ ተይልና ኣብዚ ክትበና እያ። እቲ ትሕዝቶ ናይ ጽሕፈት ክንቅይሮ ንኽእል ኢና፣ ክንድምስሶ ንኽእል ኢና። ኦር ኣባቭ እንተይልናያ ድማ ናን ክብላ እሞ ኣባቭ እንተይልያ ድማ ኣብ ላዕሊ ክትበንያ ማለት እዩ። ድሕሪኡ ኣክሲስ ታይትል ሆሪዞንታል። ሆሪዞንታል ማለት ኣብዚ እንታይ ኣርእስቲ ክህልወካ ትደሊ? ኣብዚ ታሕቲ እንታይ ኣርእስቲ ክህልወካ ትደሊ? ስለዚ ኣብኡ ኣርእስቲ ክህልወካ ትደሊኻ ሆሪዞንታል ኢልና ታይትል ቢሎው ኣክሲስ ኣብ ትሕቲኡ ኣርእስቲ ከም ንህሉ ንገብር። ቦታ ይብልና ኣሎ፣ ንጽሕፈሉ፣ እቲ ንደልዮ ኣርእስቲ ንጽሕፈሉ። ከምኡ እውን ነቲ ቨርቲካል ኣክሲስ፣ ነቲ ቨርቲካል ኣክሲስ እንታይ ክህልወካ ትደሊ? እዚ ንትኹል ዘሎ እንታይ ኣርእስቲ ክህልዎ ትደሊ? ከመይ ዓይነት ሮቴትድ ንጎን ተጻሕፈ ማለት እዩ። ቨርቲካል ንትኹል ተጻሕፈ፣ ሆሪዞንታል ንጋድም ተጻሕፈ። ስለዚ ንትኹል ተጻሕፈ ኣርእስቲ ግበርለይ እንተ ኢለያ በዚ ሂባትንላ ትሕዝትኡ ይቕይሮ ማለት እዩ። ዘን ሌጀንድ፣ ሌጀንድ ንብሎም እዞም ኣርባዕተ በዚ ዘለዉ ማለት እዩ። ቦትኦም ሓደ ሌጀንድ ኣይደልን እየ እንተ ኢልካ ጠፊኦም ኣለዉ። ካልእ የድልየኒ እዩ ናበይ ናብ ሸነኽ የማን ኣርእኒ እንተ ኢልና ኣብኡ ይመጽእ። እወ ሌጀንድ የድሊ እዩ ብሸነኽ ጸጋም ብላዕሊ ብታሕቲ እናበለ ብኮርነር እናበለ ዝተፈላለየ ምርጫታት ይበና። ከከም ባህ ዝበለና ንመርጽ ማለት እዩ። ድሕሪኡ ዳታ ሌብልስ፣ እዚ ንኣብነት ኣብዚ ትሕዝቶ ናይዞም ኣዕኑድ ርኢናዮም ዘለና ክንደይ እዩ እንተኢልና ኣይረአን ኣሎ። ስለዚ ክረአ እንተደሊናዮ ሕጂ ጸቕ ስለ ዝብል ትሕዝቶ ተዘይገበርናሉ ዝመለጸ እዩ። ክረአ እንተደሊናዮ ግን ኣብ ዳታ ሌብልስ መጺና ሰንተር ተኢልና ኣብ መንጎ እቲ ጽሑፍ፣ ኣብ መንጎ እቲ ነፍሲ ወከፍ ዓንዲ እቲ ሒዝዎ ዘሎ ትሕዝቶ ክንደይ ምዃኑ እናርኣየና ይኸይድ ማለት እዩ። ናን ክገብሮ እየ ነቲ ስእሊ ኣበላሽዎ ኣሎ። ዳታ ቴብል እታ ነዛ ቻርት ኣዳልያ ዘላ ቴብል ክትኣቱ ትደልያ ዶ? ኣብዚ የላን። ሕጂ እውን ክንእትዋ ትደሊና የስ ሾው ዳታ ቴብል እንተኢልና ኣብ ታሕቲ ክተርእየና እያ። ሾው ዳታ ቴብል ዊዝ ሌጀንድስ እንተኢልና በዚ ጎኒ ክተርእየና እያ። ንኣብነት ምስ ሌጀንድስ ክንገብራ ኢና። ምስ ናን ክብል እሞ ዳታ ቴብል ሾው ዳታ ቴብል በቲ ቦታ ስለ ዝሰኣነት ኣብዚ ታሕቲ ገይራትልና ኣላ ማለት እዩ። ኦኬ ናን ክብላ ነቲ ስእሊ ትርኢቱ ስለ ዘበላሽዎ። ድሕሪኡ ኣክሲስ ሆሪዞንታል ኣክሲስ ሾው ቴልና ኣበሎ ሆሪዞንታል ኣክሲስ ናን እናበልና እንተን ኣክሲስ ክንሪአን ንኽእል ኢና። እቲ ሆሪዞን ኣክሲስ ንብሎ ዘለና እዚ ኣብ ነፍሲ ወከፍ ኣብቲ ንጋድም ተዘርጊሑ ዘሎ ቁፅርታት ኣብቲ ንትኹል ተፃሒፉ ዘሎ ቁፅርታት ማለት እዩ። ስለዚ ናን እንተኢልናዮ እዚ ክጠፍእ እዩ፣ እዚ ቁፅርታት ክጠፍእ እዩ። ኣርኤና እንተኢልናዮ ድማ ክህሉ እዩ ማለት እዩ። ስለዚ ክጠፍእ ተደሊናዮ እቲ ቁፅሪ እውን ዘሎ ናይ ሆሪዞንታል ኣብ ሆሪዞንታል መፂና ካንስል ንገብሮ፣ ኣብ ቨርቲካል እውን ኣብ ቨርቲካል መፂና ናን ንገብሮ ክጠፍእ እዩ ማለት እዩ። ድሕሪኡ እዚ ግሪድ ላይንስ ንብሎ እንታይ እዩ? እዚ ላይክ ቀደም ኣብ መባእታ ክንምሃር ከለና ቻርት ክንሰርሕ ከለና እንታይ ንገብር ነርና? ኣብ ናይ ቁፅሪ ጥራዝ ኢኻ ትስምር። ስለዚ እቶም ትስምሮም ሕንፃፃት ዝደቐቑ ክኸውን ከሎ ስእልኻ እቲ ቻርትኻ ብዝበለፀ መንገዲ ኤክስፕረስ ትገብር ማለት እዩ። ኣብዚ እውን እቶም ላይን ክደቁ ከለዉ እቶም ሆሪዞንታል ንኣብነት ኣብዚ ዘለዉ ሆሪዞንታል ግሪድ ላይንስ ክደቁ ከለዉ ኣበይ ወዲቑ ኣሎ እቲ ዓንድስ ኣይትፈልጥን ማለት እዩ። ስለዚ ኣብዚ ብምምፃእ ሆሪዞንታል ላይንስ ሜጀር ጥራሕ እዮም ዘለዉ፣ ማይነር ተወሲኽናሉ ይደቅቕ ማለት እዩ። ከምዚ ድቕቕ ዝበለ ነፍሲ ወከፍ ኣበይ ለይ ገይሩ ኣሎ ኣበይ ወዲቑ ኣሎ ክንርኢ ይሕግዘና። ከምኡ ነቶም ቨርቲካል ማይነር ተገይርናዮም ዳርጋ ናይ ቁፅሪ ጥራዝ ተቐይራ ኣላ ማለት እዩ። ከምዚ ጌርና ኣብዚ ለውጢ ክነምፅእ ንኽእል። ስለዚ ኣብ ቻርትና እዚ ዝመስል ስራሕ ሰሪሕና ኣለና። ሶ ሳማራይዝ ክንገብሮ ሎሚ ክንከታተሎ ዝፀናሕና ኣብዛ ቪድዮ ክንከታተሎ ዝፀናሕና ትምህርቲ ኣብ ኢንሰርት ሜኑ ዘተኮረ ኮይኑ ኢንሰርት ቴብል፣ ኢንሰርት ፒክቸር፣ ኢንሰርት ክሊፕ ኣርት፣ ኢንሰርት ስማርት ኣርት፣ ኢንሰርት ስክሪንሾት ኖ ሼፕስ፣ ኢንሰርት ስክሪንሾት ኤንድ ኢንሰርት ቻርት ኣብ ዝብል ቪድዮ ክንሰርሕ ፀኒሕና። ኣብዚ a little bit confusing ከይከውን ምእንቲ ነፍሲ ወከፍ ብሓደ እናረኣኹም ቪድዮ ፖዝ እናገበርኩም ተደጋገምኩሞ ዝበለፀ ውፅኢት ክህልዎ እዩ። ዝኾነ ዘይተረዳእና ምስ ዝህሉ ኮሜንት ግበሩ። ተመሊስና ኣብ ዝረኣናሉ ሕልፍ ክንብሎ ኢና። ካብኡ ዝሓለፈ ንሎሚ ሒዝናዮ መፂና ዝነበርና ቪድዮ ኣብ ማይክሮሶፍት ኤክስኤል ራብዓይ ክፋል እዚ ይመስል ነይሩ። ብሓፈሻ ኣብዚ ትምህርቲ ዝኾነ ርእይቶ ዝህልወኩም ፕሊስ ኮሜንት ግበሩ። ካብኡ ብምቕፃል ድማ እዚ ቻነል ናይ ሓባር ቻነል እዩ። ዕቤቱ ናትኩም ተሳትፎ ወሳኒ እሞ ነዚ ትምህርቲ ይጠቕመኩም ምስ ዝህሉ ናብ ካልኦት ምእንቲ ክበፅሕ ሼር ግበሩ። ሳብስክራይብ ዘይገበርኩም እንተለይኹም ድማ ሳብስክራይብ ግበሩ። ናብታ ደወል ብምጥዋቕኩም እውን ኩሉ ግዜ ነውርዶ ቪድዮ ኣቐዲምኩም ከም ዝበፅሓኩም ክሕግዘና እዩ እሞ ሼር ግበሩ፣ ሳብስክራይብ ግበሩ፣ ላይክ ዘይገበርኩም ድማ ላይክ ግበሩ። ናይ ሎሚ ቪድዮና ኣብዚ ወዲእና ኣለና። ብኻልእ ተመሳሳሊ ቪድዮ ክሳብ ንራኸብ ሰላም።